እታ ሙዚቃ ክረኽባ። It's okay. ካብ ፎን ክቕይሮ እያ እሞ። The new Laura Mercier translucent loose setting powder in the shade Honey. The new Laura Mercier translucent loose setting powder in the shade Honey. Okay. There is finally a shade that matches Let's see, like me in depth. What are you doing? Okay. ዝስምዓኩም ኣሎ? ይስምዓኩም ኣሎ? ዝስምዓኩም ኣሎ ተኮይኑ ኣብ ኮመንት ፀሓፉልና ኢኹም። Okay, thank you. ይስማዕ ኣሎ? ኣትጥፍእዮ። ሰላም ሰላም። ይስምዓኩም እንድሕር ሃልዩ ፕሊስ ኣብ ኮመንት ፀሓፉልና ኢኹም። ክንጅምር ኢና። ሓደ ደቂቃ ሃቡና እሞ። That everyone wants to experience and have, but how do you find it? ደርፊ ይስምዓኩም ኣሎ? ኩሉ ክሓልፍ እዩ፣ ዘይሓልፍ ነገር የለን። ጆይን ስለ ዝገበርኩምና ብጣዕሚ ኢና ነመስግን። ሕፅር ብዝበለ ስለ ናይ ትዊተር ምንቅስቃስ ያው ብዝሓለፈ ላይቭ ወፂና ነርና። ሕዚ ድማ ሞር ብዝለዓለ ብዝደመቐ እንገብሮ ምንቅስቃስ ስለ ዘሎ ንሱ ናባኹም ሼር ክንገብር ኢና መፂና። እና ጆይን እናገበርኩምና ንእሽተይ 30 ሰከንድ ዝኣክል ክንፅበ እሞ ኩሉ ሰብ ምስ ተኣከበ ከመይ ጌርና ትዊተርስ ከመይ ጌርና ንወራ ዝብል ዕላል ኣሕፅር ኣቢልና ሒዝናልኩም ቀሪብና ኣለና። ቅድሚ ሕዚ ተፈቲና ኢና፣ ሓሊፍናዮ ኢና፣ ሕዚ እውን ክንሓልፎ ኢና። ዝገደደን ዝኸፍአን ሽግር ደኣ ይምፀአና እምበር ብሓንሳብ መፂና እንድሕር ድምፅና እንድሕር ኣጋዊሕናዮ ኩሉ ነገር ክሓልፍ እዩ። ምንም ዘይሓልፍ ነገር የለን። ኣጆኹም ጥንክር ኢልና ናይ ዲጂታል ወያነ ምንቅስቃስና ክንቀፅል ኢና። ምንም ንዳኸመሉ፣ ንሰዓረሉ፣ ንሓዝነሉ ነገር ኣይህልውን። ድሕሪ ሕዚ ኩላትና ሓሪና ናብ ትዊተር ወፊርና ኣብኡ ተኣኪብና ድምፅና ክነስምዕ ኢና። ክሓልፍ ይኽእል። እወታ ክሓልፍ እዩ። ዘይሓልፍ የለን ደቂ ዓደይ። ሕዚ ራህዋ ሓፍተይ ክትዛረብ እያ እሞ ንዓኣ ድምፃ ከዓ ትሰምዕዎ እንተሊኹም ከምዚ ምልክት ፀሓፉልና ኢኹም ኣብቲ ኮሜንት ደቂ ዓደይ። ሰላም ደቂ ትግራይ ዓደይ፣ ከመይ ፀኒሕኩም? ኣብ ዝሓለፈ ናይ መጀመርታ ላይቭ ወፂና ነርና። ሕዚ ተመሊስና መፂና ኣለና ዝኾነ ርእሲ ሒዝና። ሰማዕ ኣለኹም ደኣ ምልክት እያ ትሪኦ እቲ ኮመንት፣ ኣነ እውን ክሪኦ ይኽእል እየ፣ ግን ኣብ ዝተፈላለየ ዲቫይስ ስለ ዘለና እቲ ኮመንት ክንሪኦ ኢና ኣብቲ ሓደ ዲቫይስ ማለት እዩ። ያ ማለት እዩ። እሺ፣ ንራህዋ እንድሕር ሰሚዕኹምዋ ነርኩም ፕሊስ ኮሜንት ፀሓፉልና ኢኹም። ኦኬ፣ ቴንክ ዩ፣ የቐንየልና። እዛ ደርፊ ንወድኣያ ዶ ወይስ እንድሕር ከይነቋርፀኩም? ክሓልፍ እዩ ኩሉ፣ ክሓልፍ እዩ፣ ክሓልፍ እዩ ኩሉ። ኦኬ። ክሓልፍ እዩ ኩሉ ነገር። ኦኬ፣ ሕዚ ሕፅር ናይ ዝበለ ዝመፀናሉ ዘተ ራህዋ ክትጅምሮ እያ እሞ በቃ ናብኡ ነብል። የቐንየልና። ሕጂ ንዝኣተኹም፣ ሕዚ ንዝኣተኹም ሰላም እንዳበልኩ፣ ሎማዓንቲ ሓደ ርእሲ ሒዝናልኩም ቀሪብና ኣለና። ከምቲ ዝፍለጥ ኣብ ዝሓለፈ ገሊፅናዮ ነርና፣ ወፍሪ ትዊተር ነዚ ቃልስና ኣዝዩ ወሳኒ ምዃኑ ገሊፅና ነርና። ሕዚ እውን ካብኡ ዝተፈለየ ነገር የለን። ማለት በቲ ናይ ትዊተር ካምፔይን ኣብ ዓለም ብጣዕሚ ብዙሕ ትረንድ ካብ ዘለዎም፣ ፀቕጢ ካብ ዝፈጠሩ ናይ ትዊተር ካምፔይናት ሓደ ኣብቲ ናይ ልዕሊ ህዝቢ ትግራይ ዝፍጠር ዘሎ ግፍዒ ኮይኑ ኣሎ። እዚ ከዓ ተሳትፎ ተጋሩ ኣዝዩ ወሳኒ ነይሩ። ኣብ ትዊተር ዝካየድ ዘሎ ዝነበረ ብጣዕሚ ወሳንነት ዘለዎ እዩ። ነዚ ኣጠናኺርና ኢና ክንቅፅል ዘለና። ዝኾነ ኣባህላ ኣሎ ማለት ኣብ ኮመንት ዝተፅሓፈት ክሳዕ ሕዚ ለውጢ ይመፀንኩምን ማይ ወላ እቲ ጥፍኣት ናይ ፌደራል መንግስቲ ምዃኑ ምእማኖም ሓደ ነገር እዩ፣ ሓደ ፅቡቕ ነገር እዩ። ናታቶም ሲ ቀስ ኢሎም ዋላ ክመፅእ ይኽእል ለውጢ ተዘይመፀ እውን ኣብቲ ዓለም ኣባና ዝበፅሕ ዘሎ በደል ምፍላጡ ሓደ ነገር እዩ። ዋላ ኣብቲ ዋና እምነትና ኣብ ቅልፅምና ክኸውን ይኽእል፣ ግን ኣብቲ ዲፕሎማሲ ዘለና ኣብቲ ህዝብና ዝበፅሕ ዘሎ ግፍዒ ግን ብካልኦት ሚድያታት ብናይ መንግስቲ ሚድያ ተዓፊኑ ንኸይተርፍ ኣብ ትግራይ ዕድል የብሎምን፣ ተዓፅዮም እዮም ዘለዉ። እታ ሓንቲ ዘለትና እታ ናይ ትዊተር እያ፣ ብኣይና ናይ ዓለም ክነብፅሐ ንኽእል። ድምፂ ክወስ ሕዚ ፅቡቅ ዶ ኣለኹ? ኮመንት ኢሉ ያ እታ ሕዚ ዘለትና ሓንቲ እንኮ መማረፂ ትዊተር እያ። ንዓና ንዓለም ክተራኽበና ትኽእል፣ ንዓለም ክፅሕፍ ዝኽእል ፕሬስ የብልና፣ ናይ ባዕልና ኦውን ንገብሮ ባዕልና እንቆፃፀሮ። ስለዚ ባዕልና እንቆፃፀሮ ሓደ ነገር ጥራሕ እዩ ዘሎ፣ እሱ እውን ትዊተር እዩ። ኣበርቲዕና ክንሳተፍ ክንክእል ኣለና። ሕዚ ናይ ሎም መዓልቲ ሒዝናዮ ቀሪበና ዘለና ከምቲ ዝሰማዕናዮ ኩላትና ኣፍሪካን ዩኒየን ኣብቲ ናይ ሕቡራት መንግስታት ዓለም ዝተኻየደ ኣኼባ ኣፍሪካን ዩኒየን እና ቻይና ተቃውሞ ከም ብፍላይ ኣፍሪካን ዩኒየን ናይ ኣፍሪካውያን ባዕልና ኢና ንፈትሖ ኢሎም ከምቲ ዝሰማዕኮ ናይቲ ኣቦ ወንበር ናይ ሕብረት ኣፍሪካ ድማ ኣብ ጎኒ ኣብይ ኣሕመድ ብምዃን ትግራይ ፍትሒ ንኸይትረክብ ይሰርሑ ኣለዉ። ነዚ ስቕ ኢልና ኮፍ ኢልና ክንፅበዮ ንኽእል ዓይነት ነገር ኣይኮነን። መፍትሒ ክረክብ ክኽእል ኣለዎ። ንዓለም ንምንታይ እዞም ናይ ኣፍሪካ ውልቀ መለኽቲ ከም ዝደገፍዎ ክንዛረቦ ክንክእል ኣለና። ኩላትካ ትግራዋይ ከዓ ከምዚ ኣዋጅ ክተት ተባሂላ ናብ ግንባር ዝኸተቱ መናእሰይ ደሞምን ህይወቶምን ክህቡ ንሕና ከዓ ናብ ትዊተር ክንከትት ኣለና። ኣነ ዘይንኸተሉ ሚንስ ኣይርእን። እቲ ኣጠቃቅምኡ ኩሉ ቪድዮ ሰሪሕና ኣለና። ካብ ፌስቡክ ንላዕሊ ከዓ ይኸብድን እዩ ትዊተር። ኣብዚ ከዓ ዝተወሰነ ክነርእየኩም ኢና። ስክሪንና ሼር ጌርና ለዋም ኣላ ኣብ ጎነይ። ኣነን ኮይና ተሓባቢርና ክነርእየኩም ኢና። ዌብሳይት ኣለና፣ ዝሓለፈ ከም ዝገለፅናልኩም ስታንድ ዊዝ ትግራይ ዝብል ማለት እዩ። ብዙሕ ግዜ ሼር ክገብሮ ፈቲነ ኣብዚ ናይ ትግራይ ዓደይ ዝብል ናይ ቲምና ናይ ፌስቡክ ፔጅ፣ ናይ ፌስቡክ ገፅ ማለት እየ። ስለዚ ንስኻትኩም ክትተሓባበሩና ኢና ናብዚ መፂና። እቲ ትዊታት ኣድ ተገይሩ እዩ፣ ልዕሊ 20 ዝኾኑ ትዊታት ንሕብረት ኣፍሪካ ዝነቅፍ ትዊታት ኣድ ጌርና ኣለና። ስለዚ ናትኩም ተሳትፎ ብፍላይ ሎምን ፅባሕን ጀሚሩ ኣብ ሓደ ግዜ ክኸይድ ክኽእል ኣለዎ። ኦልሬዲ ተፃሒፉ ኣሎ። ካብቲ ዝተፃሓፈ ተጠቐሙ፣ ባዕልኹም ክትፅሕፉ ትኽእሉ። ናትና እቲ ፎርማቱ እቲ ስታይሉ ርኢኹም ክትቅይርዎ ትኽእሉ፣ ኣድ ክትገብሩ ትኽእሉ፣ ተውፅዎ ነገር ክህሉ ይኽእል ኣለዎ። ባዕልኹም ናይ ምፅሓፍ ተኽእሎ ዘለኩም ሰባት ከዓ ባዕልኩም ክትፅሕፉ ትኽእሉ ኢኹም ማለት እዩ። ግን ድሌትኩም ጌርኩም ክትሳተፉ ትኽእሉ ኢኹም። ግን እቲ ሓደ ነገር ንሕና ዘይንድግፎ ዘይምስታፍ እዩ። ክንሳተፍ ክንክእል ኣለና። ማለት ኣብቲ ግንባር እኳ ኣሕዋትና ከመይ ይኳሽሑ ዘለዉ፣ ንሕና ንትዊተር ተማሂርና ምስታፍ ሰይኣበየና። ደቅና ኣለዉ ወይ ኣሕዋትና ኣለዉ ክሕግዙና ዝኽእሉ ቪድዮታት እውን ሰሪሕና ኣቕሪብና ኣለና። ንኣና ሕተቱና። ኣብዚ ዘለና ንሕና እኮ በቃ ንዓድና ኢና ክንሕግዝ ኢና። ሶ ንዓና እውን ተሓቲትኩምና፣ ብውሽጢ ሓቲትኩምና ክንምልሰልኩም ኢና፣ ክንተሓባበረኩም ኢና። እቲ ዌብሳይት ከመይ ከም ዝሰርሕ ክንነግረኩም ኢና። ብሰንኪ ቴክኒካል ነገር ዝቐሪ ሰብ ክህሉ የብሉን ኢልና ንኣምን። ኩላትና ክንሳተፍ ክንክእል ኣለና። ኣብ ህዝብና ዝበፅሕ ዘሎ ግፍዒ ድማ ክነጋውሖ ኣለና። ሕዚ ናብ ልዋም ተሕልፈኩም እየ። ሓደ ሓደ ነገራት ድማ እሳ ክትነግረኩም እያ። የቐንየለይ። እሺ፣ ራህዋ ብብዝሕ ብዝበለ ካቨር ስለ ዝገበረቶ ያው ኣይደግመልኩምን እየ። ግን እንድሕር ደኣ ሓደሽቲ ኮይንኩም ገና ጋይሽ እንድሕር ኮይንኩም standwithtgray.com ዝብል ዌብሳይት ስለ ዘሎ ናብኡ ቪዚት ክትገብሩ ኢኹም። ሕዚ ናብኣ ክወስደኩም እየ። ኩላትና ብሓንሳብ ኮይና ኤክስፕሎር ክንገብሮ ኢና፣ ከመይ ጌርና ትዊት ከም ንገብር፣ ከመይ ጌርና ሪትዊት ከም ንገብር፣ ሕቶታት ተልይኩም እውን ኣብቲ ኮመንት ከርእየኩም እየ። ሕፅር ብዝበለ ከየንዋሕኹም እና ሓደሽቲ ዝኾኑ፣ ሓደሽቲ ትዊት ኣገባብራታት፣ ሓደሽቲ ዝኾኑ ሓደ ነገራት ድማ ኣብቲ ዌብሳይት ዘለዉ ምልክታት ከመይ ጌርና ኣክሰስ ከም ንገብሮም እውን ናባኹም ከነብል ኢና ሕዚ። እሞ ክልተ ነገር እየ ከርእየኩም። ሓደ ኣብ ኮምፒውተር ተጠቀምቲ ዝኾንኩም ሲ ከመይ ጌርኩም ናብቲ ትዊተር ካምፔን ምስ ኣተኹም ከመይ ጌርኩም ኩሉ ነገር ዝተዘርዘረ ነገር ከም ተንብብዎ ካብኡ ትዊት ከም ትገብርዎ ከርእየኩም እየ። ካብኡ ድማ ሞባይል ንትጥቀሙ እውን ንዓኻትኩም እውን ኣይረሳዕኹምን ከርእየኩም እየ። መጀመርያ ብኮምፒውተር ተጠቀምቲ ክጅምር እየ፣ ኣሕፅር ኣቢለ ን1 ደቂቃ ትኾን። ካብኡ በቃ ሕፅር ዝበለት እያ ክትከውን። ስለዚ ኣብ መጨረሻ ሕቶ ተሊኩም ስለ ንቕፅሎ ምንም ችግር የብሉን። ከምኡ እውን ኣብ ዩቱብ ቻናልና እውን ስቴፕ ባይ ስቴፕ ዝወስደኩም፣ ያው እዚ ተወሳኺ ኢልና ኢና እምበር ስቴፕ ባይ ስቴፕ ጋይድ ዝወኩም ናይ ትዊተር ቱቶርያላት ኣለዉ፣ ኩሉ ነገር ኣሎ። ኣብቲ ኮሜንት ይኹን ኣብ ራህዋ ፖስት ክትገብረልኩም እያ ኣብዚ ፌስቡክ ፔጅና ማለት እዩ። ስለዚ ሼር ክገብረኩም እየ ስክሪን፣ እንድሕር ዝረኣየኩም ኮይኑ ንገሩኒ ኢኹም። ዌብሳይት ውሰደዮ ነበር። ኦኬ። እዚ ዌብሳይት ዝረኣየኩም እንድሕር ኮይኑ ንገሩኒ ኢኹም። ይረኣየኩም ኣሎ? ኦኬ። እሺ እምበኣር። ኦኬ፣ ራህዋ ክትርእየለያ እንድሕር ዝኾነ ነገር ዘይረአ ወይ ከምኡታት ነገር ተልዩ። ሕዚ ኣብዚኣ በቃ standwithtgray.com ኢልኩም ኢኹም ኣብ ኮምፒውተርኩም ኣብ ጉግል ሰርች፣ ዝኾነ ዓይነት ሰርች ኢንጂን ተጠቒምኩም standwithtgray.com ኢልኩም ምስ ኣተኹም ናብዚኣ፣ ኣብዚኣ ኣላ ኣብቲ ሆም ፔጅ እዚኣ ኣላ። ኣብዚኣ ብትግርኛ ኣጠቓቕማ ትዊተር ዘላ፣ እንድሕር ደኣ ኣካውንት ዘይብልኩም እዚኣ እናረእኹም ኣብዚ ክሊክ ብምግባር በዓልትኹም ያው እናረእኹም ኣብቲ ኮሜንት እውን እናሓተትኩም፣ በጃኹም ትዊተር ፍጠሩ ኢኹም። ዋላ ደኣ ፌስቡክ ይኹን ኣብ ኢንስታግራም ንንቀሳቐስ እምበር ድምፅና ኩሉ እቲ ንሰርሖ ዘሎ፣ ኩሉ ትሰርሕዎ ዘለኹምስ ኣብ ትዊተር ሰማዒ ተዘይብሉስ ምንም ዋጋ ይብሉን። ስለዚ ናብ ትዊተር ክንደፍኦ ኣለና። እቲ ፌስቡክ ኣብ ኢንስታግራም ኩሉ ንናጠፎማ ናብቲ ትዊተር ፑሽ ከም ዝግበር ክንገብር ኣለና። So that's why ትዊተር ካምፔን ዝብል ዘሎ እዚ። ሎመዓልቲ ሕዚ ሓሙስ ዕለት 24 2020 ዝተዘጋጀዩ ትዊትታት ኣለዉ። መዓት እዮም፣ ብዙሕ ኮንቴንት ዝፃሕፉ ኣለዉ። መዓት ጎበዛት ምሁራን ፅሒፎም ዘቕርብዎ እዩ። ስለዚ ሕዚ ኤርትራ out of ትግራይ ዝብል ኣሎ። እዚ ናይ ኤርትራ ኣርሚታት ንክወፁ ዝሕግዝ ንዩናይትድ ኔሽንስ ታግ ዝገብር ምስ መልእኽቱ ምስ ሃሽታጉ ኩሉ ነገር ዘርኢ እዩ። ስለዚ እዚኣ ክሊክ ክትገብርዋ ከለኹም እዛ ኤርትራ out of ትግራይ፣ እዚአን ትዊት ምባል እያ። በቃ ሎግኢን ጌርኩም ምስ ፀናሕኩም ምንም ትፅሕፍዋ ነገር የላን። እዚኣ ትርእይዋ ዘለኹም ተቐሚማ ተዘጋጅያ እያ መፅያ። እንድሕር ደኣ ክሊክ ጌርኩም ትዊት ምስ በልኩም እንድሕር ክትቅይርዋ ደሊኹም መልክዓ ድዩ ገለኣ እውን ከምኡ እውን ይከኣል እዩ። ግን ጀስት ትዊት ተልኩምዋ በቃ እሳ ጥራሕ ተሊ። ነዚ እዚአን ትዊት ክትገብሩ ከለኹም መጀመርያ ብዙሓት እየን ዘለዋ። ናይ ሎም መዓልቲ ጥራሕ እኳ ኣብ ኤርትራ ዝምልከት ናይ ኢንቮልቭመንት ናይ ኤርትራ ናይ ኢሳያስ ኣርሚን ከም ትርእይወን ብዙሕ ዝበላ ነዋ ማለት እዩ። እዚአን ኩለን ንታሕቲ እናወረድኩም እዚ ናይ ትማሊ ነይሩ፣ ሎም መዓልቲ ጥራሕ እኳስ እዚአን ኣለዋ። ካብኡ ናይ ትግራይ ጄኖሳይድ ዝካየድ ጭፍጨፋ ዝኩሉ ስቃቐ ምስቃይ ዘርኢ ከዓ እዚአን ኩለን ኣለዋ። ናይ ሎም እየን እዚአን ኩለን ንዕኡ ዝምልከታ ሃሽታገን ኩለን ከም ዝበልኩም ተቃሚመን ተኣሽገን ዝመፃ ማለት እዩ። ኩላ ተድልየኩም ነገር በቃ ትዊተር ክሪኤት ምግባር ኣካውንት። ሓንቲ ከርእየኩም እየ። ነዚ እዚአን ኩለን እሞ ከርእየኩም ከመይ ጌርኩም ናቪጌት ከም ትገብርወን። ኦኬ፣ እዚኣ ከዓ ክሊክ ተገይርኩምዋ እዚኣ ናይ ኣፍሪካን ዩኒየን እዞም ሓሳዳት ጠለምቲ ንኣብይ ሓጊዞም ስፖንሰር ሰፖርት ዝገብርዎ ዘለዉ እቲ ናይ ተጋሩ ህዝብና ጭፍጨፋ ንሳቶም ብቐሊሉ ብቐሊሉ ክንለቆም የብልናን። ኣብኡ ስኢሎም ክለብ ገይሮምዎ፣ ስኢሉ ናይ ኣኽልብቲ ክለብ ስለ ዝገበርዎ እቲ ኣመራርሓኦም እዚ እና መፍትሒ ዋላ ተዘየምፀኡልና ንትግራይ ዓቕሚ ስለ ዘይብሎም ብዙሕ ዝሰርሕዎ ነገር የለን። ግን ጎኒ ጎኖም ክውቅዑ ኣለዎም። በቲ ትዊተር ጌርና መልእኽቲ ዩዝለስ ከም ምዃኖም፣ ምንም ጥቕሚ ከም ዘይብሎም፣ ዲክታተራት ምዃኖም ግን ዓለም ክፈልጥ ኣለዎ። ስለዚ እዚአን ኣለዋ ሕዚ ናይ ሎም መዓልቲ፣ ብፍላይ ሎምን ፅባሕን ተኽኢልኩም ኩለን እዚአን ሓንቲ ከይዘለልኩም ትዊት ግበርወን ኢኹም። ሓንቲ ከይዘለልኩም ትዊት ግበርወን ክብለኩም ከለኹ ግን ስቲል ግን ፒክ ምግባር ትኽእሉ፣ መሪፅኩም ንዓኹም ትገልፀልኩም ዓይነት ትዊት መሪፅኩም እውን ትዊት ትገብሩ ትኽእሉ። ትዊት ክንገብር ከለና እውን ከም ቅድም ኢለ ዝገለፅክዎ ላይክ ሓንቲ ትዊት ገይረ እዚኣ መሊስኩም ወዲያው ትዊት ከይትገብርዋ፣ ፅንሕ ይብልኩም ንእሽተይ 1 ሰዓት ፀኒሕኩም ትዊት። ኩሉ ግዘስ ኣዲክትድ ንኹን፣ በቃ ከምዚ ኣዲክሽን ተሒዙኩም ትዊተር ፅቡቅ፣ ኣብኡ ምህራስ ዋላ ይከኣል ኣብቲ ትዊተር ቀስ እናበልኩም ፅንሕ ኢልኩም ትዊት ትገብሩ ማለት እዩ። እዚኣ ከዓ ካልኦት ቋንቋታት እውን እንድሕር ፈላጣት ናይ ዓረብ፣ ስዊድሽ፣ ኖርወይ ትኽእሉ ሰባት እውን ኣብዚ ኣድ ክንገብረልኩም ኢና፣ ንገሩና ኢኹም፣ ፀሓፉልና። እና እዚአን እየን፣ በቃ እዚአን ክሊክ እናገበርኩም ትዊት ትገብርወን። ስለዚ ሓንቲ ትዊት ገይረ ከርእየኩም። እዚኣ ንኣብነት ትዊት ተይለያ፣ ቸክ በል ራህዋ፣ ስቲል ይረአዮም ኣሎ? Can they see? No? ንሪኦም ኢና ካብቲ ገለ ወፃኢ እዩ፣ ካብቲ ብራውዘር። ኦኬ፣ ያ። ያው ክሊክ ክገብሩ ከለዉ ናብ ትዊተር ቀጥታ ዝወስዶም ንገር። እወ፣ ቀጥታ ግን ትዊት ኢልዋ ከለኹም በቃ እታ ትዊት ትብል ዘላ ኣብ ትዊተር ጥራሕ ምንካእ እዩ ዘድልየኩም። ተደሊኹም ከም ዝበልኩም ምቅያር እውን ይከኣል። ስለዚ Oh, now we can see it. Go ahead, go ahead. ኣሎ። እቲ ሕጂ መፂኡ እና ደንጉየ እዩ ዝመፅእ ዘሎ። I can see it now on the ተመሊስ። ኦኬ፣ ካብ ፎን እውን ከርእየኩም እየ። እዚኣ ሕዚ ካብ ኮምፒተር እያ ባይ ዘ ወይ። ስለዚ ፎን ተጠቀምቲ ዝኾንኩም ፕሊስ ንእሽተይ ፅንሑ እዚኣ ምእንቲ ክውድኣ። እንደውም ኣብ ፎን ሕዚ ካሊእ ነገር ከይረሳዕክዎ ከዓ ኣብዚ ፌስቡክ፣ ኢንስታግራም፣ ትዊተር፣ ኢሜይል፣ ዩቱብ ኣሎ። ኣብ ኩሉ እናኸድኩም እውን ክሊክ እናገበርኩም ፎሎ ገበሩና፣ ሕቶ ተልይኩም እውን ሕተቱና። ስለዚ በብመዓልቱ መዓት ትዊታት እዩ እዚ ክዝርጋሕ፣ እስካብ 50 ዝኾኑ። ስለዚ እቶም ምሁራት ተጋሩና ዝደኸምውሉ ፕሊስ ትዊት ንግበሮ። ኣትሊስት በቃ ተቃሚሙ ስለ ዝመፀስ ምንም ዝኸብድ ነገር የለን። እና ሕዚ ናብ ፎን ንምርኣይ ክሙክር እየ። ዝረአየኩም እንተኮይኑ ንገሩን ኢኹም። ንእሽተን ፅቡቅ ይድንጉሎ ማለት እዩ። ሶ ኣብ ስልክኹም ከምዚኣ ኢላ እያ ክትመፅእ። Okay, it's fine. I think ኣብኡ ይድንጉ እዩ ግን they can still, yeah, okay. No, follow the comments, not the video. No, I see, I see it. Okay, yeah. ንእሽተይ ዲለይ ክህልዎ ይኽእል እዩ ግን let me know እንድሕር እዚኣ ናይ ፎን ቅርፂ ዓይነት ዓንተወይ ግፍሕ ዝበለት ናይ ኮምፒውተር ነይራ፣ ሕዚ ግን ናብ ፎን ነገር ንገሩን። እዚኣ ሕዚ ፃዕዳ ነይራ ናብ ብጫ ትቐየርትላ። እዚአን እኒዋ ሕዚ ዓንተወይ ከመይ ኢለን ነይረን ተዘርጊሐን ብጎኒ ጎኒ ኮምፒውተር። ሕዚ እዛ ናይ ሎም መዓልቲ ዝኾና ትዊታት ተሪኢኹምወን። እዚ ንምንታይ እየ ዘርእየኩም ኣለኹ? ንእሽተይ ምቅያር ስለ ዝገበርናላ ብደንብ ከርእየኩም ደለየ ምእንቲ ኮንፊውዝ ከይንኾን ሓድሓደና። ሕዚ እዚኣ ኤርትራን ኣውት ኦፍ ትግራይ ብጫ ትኾንላ፣ ናዚያ ክነክእ ከለኹ ትቕየርላ ናብ ብጫ። Let me know in the comments እንድሕር ትርእይዎ ሃሊኹም። Yeah, okay. So ኣንቶ ኣብ ኮምፒውተር ሕዚ እዚኣ ኤርትራ ኣውት ኦፍ ትግራይ ተልኩም ክሊክ ተገይርኩማ ብጫ ክትከውን እያ እዚኣ። እና ኩለን ንኤርትራ ኣርሚ ኢንቮልቭመንት፣ ናይ ኤርትራ ኣርሚ ወረራ ዝገልፁ ትዊታት ናይዛ ሎም መዓልቲ ናይ ሓሙስ Thursday 24፣ ሓሙስ ዕለት 24 ናይዛ ሎሚ ኩለን ኣብዛ ትሕቲኣ ክድርደረልኩም እየን። ኩለን እና እናወረድኩም በቃ ከምዚያ። ካብኡ እዚያ ሀዚ ምስ ወዳእኹምዋ ትዊት ጌርኩም እንድሕር ወዲእኹም እዚያ መሊስኩም ንታሕቲ ትዕፆ። ዓፂናያ ኣለና፣ እሳ ወዲኤ ማለት እዩ። በቃ መዝገብ ዓፅየ። ካብኡ ናይ ትግራይ ጀኖሳይድ ኩለን ኣብዛ ናይ ሎም መዓልቲ እየን። ዝገርመኩም ክበዝሐኩም ይኽእል እዩ። ሶ ኩሉ ትዊት ናይ ምግባር ግዴታ የለን። እወ ከም ዓንቶ ዝበልክዎ ሳስፐንድ ከይግበረኩም ቀስ ናበልኩም ሰለስተ ሜቢ ሰለስተ በብሰዓት ኣፈላሊኹም ቁርሲ በሊዕኹም ካብኡ ብራሽ ጌርኩም ካብኡ ኣፀኒሕልኩም ትዊት ትገብሩ፣ ኤኒቲንግ ላይክ ኣክቲቪቲ ሞንጎ እናሃለየ ዋላ ኣላርም መሊእኹም መዘኻኸሪ ድዩ ገለ ፅንሕ ፅንሕ ናበልኩም በቃ ኣብ ዝዘከርኩሞ እውን ምንም ግዴታ የብሉን። ግን the more ላይክ ትዊት ብዝገበርኩም ኤቭሪ ዴይ ኮንሲስተንት ተኸታታሊ ክኾን ከሎ ሞር ጥቕሚ ኣለዎ። እወ ኣብዚ ዘለኹም ባይ ዘ ወይ ሼር ግበርዎ ኢኹም ንኣዕሩኽትኩም ወለድኹም ገና ትዊተር ዘይብሎም እንድሕር ብደንብ። እወ ዘ ቪድዮ ሼር ግበርዎ ኢኹም። እቲ ዌብሳይት ሊንክ እውን ሼር ትግበርዎ ኢኹም። ያው ሴም ቲንግ ትግራይ ጀኖሳይድ ዝምልከቱ ትዊታት ናይ ሎም መዓልቲ ኩለን ኣብዚኣ እኒዋ። ቀስ ናበልኩም ስሎውሊ ላይክ ትሩኣውት ዘ ደይ ኢኹም ኩሉ ብሓደ ግዜ ጥውቕ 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 ተቢልኩምዎ ከም ሮባት ክሪአኩም እዩ እቲ ትዊተር እና ከቋርፀልኩም እዩ ኣካውንትኩም። እንድሕር ተቋሪፁልኩም በጋጣሚ ግን ካልኣይ ኣካውንት ምፍጣር ትኽእሉ ኢኹም። እስካዕ እቲ ሓደ መሊሶም ዝፈቕድልኩም እታ ሓዳሽ ትዊት በቃ ምንም ችግር የብሉን። ዋላ ፋሎወር ዜሮ ተሃሊኩም ትዊት ምግባር ሃሽታጋት ትረንድ ክገብሮ ይኽእል እዩ እና መልእኽትና ሞር ከጋውሖ ስለ ዝኽእል። በቃ እዚኣ ሐዚ እንድሕር ትዊት ጌርኩም ወዲኹም መሊስኩም ተዓፅዋ ክሊክ ትገብርዋ። ካብኡ ናብታ ዋና ናይ ሎም መዓልትን ፅባሕን ናይ ኣፍሪካን ዩኒየን ትዊታት እየን እና እዚአን በተለይ ሜክ ሹር እስከ ስለ ኣፍሪካን ዩኒየን ሐዚ ምዝራበይ ትሰምዑ ተሊኹም ኣብ ኮመንት ፀሓፉለይ ኢኹም። So I wanna make sure like same ድለይ ኣሎ ይመስለኒ ንእሽተይ። ግን ስለ ኣፍሪካን ዩኒየን ትርእዩ እንድሕር ሃሊኹም ኣብ ኮመንት ንገሩና ፕሊስ። It is? Okay, yeah, good. በቃ እዚኣ ከዓ ኣፍሪካን ዩኒየን ኣብ ቪድዮ ናይ ኢጋድ ዝነበሮም ስፒች እቲ መራሒ ቸርመን እንታይ ኢሉ፣ ኣብይ ላይክ ፅቡቅ ይሰርሕ ኣሎ፣ ንጥንካረ ኢትዮጵያን ሕጊ የኽብር ኣሎ ገለ ኢሉ ስለ ዝተዛረበ ምስ ናቱ ሽርካን ሒዞም ኣለዉ። በቃ ከምዚ ናይ ክለብ ነገር ናይ ኦኬ ስለ ዝገበርዎ። Okay, let me see. I think it's good. Yeah, they can see it. Okay. በቃ እዚአን በተለይ ከይትለቅዎን እዚ ሰብኣይ እና ሞር ፖስተራት እውን ክመፅእ እዩ። ሞር ነገራት እውን ሼር ክንገብረኩም ከለና እውን ሼር ግበርዎ ኢኹም። እቲ ምስሉ ፅሑፋት ገለ እውን ይስራሕ ኣሎ እዩ። ሕዚ ሰባት ፖስተራት ይሰርሑ ኣለዉ። እዚ ፅሑፍ እዚ ንኣብነት ኣብታ ዌብሳይት ግዴታ ክትርእይዎ ላይክ ከርእየኩም ኢለ እየ ዘጠቃቕማ እምበር። እወ እታ ሊንክ ሃይፐር ሊንክ ላ standwithtgray.com ሕዚ ዋዕሉ ያው ፀኒሕኩም ወይ እዚ ላይቭ ምስ ተወደአ ኣብኡ ኣብቲ ኮሜንት እናረእኹም ናብኡ ምኻድ ይከኣል። So okay, so ፒን ተገይሩ ኣሎ ኣብቲ ኮሜንት ሴክሽን፣ ናብኣ እናረእኹም ነታ ሊንክ ሳ እናጠወቅኩም እና ካልኦት ቋንቋታት እውን ምውሳክ ክንጅምር ኢና። እና እዚኦም ከዓ ናይ ትማሊ ዝነበሩ እዮም። ያው ቅድሚ ሕዚ ተጠቀምቲ ተነይርኩም ከምዚ ኢኹም ትርእይዎ ነይርኩም ትኾኑ። ሕዚ ግን ብካታጎሪ ብዚ ዝምልከተን ከፋፊልናየን ስለ ዘለና ብዝሐሸ ያው ኮንፊውዝ ከይገብረኩም እምበር እዚ እዩ ዝቐለለ። በቃ እዚኣ ካብዚኣ ዋላ ሰለስተ ትዊት ተጌርኩም ፅኒሕ ኢልኩም ከዓ ካብዚኣ ወይ ክልተ ወይ ገለ እናበልኩም ሙሉእ መዓልቲ ያው ኣብ ትዊተር ብዝኸኣልኩምዎ ንሳተፍ ብዝብል እዩ። እና ራህዋ ዝኾነ ነገር መልእኽቲ እኒአዋ ሕዚ። ሕዚ ከመይ ጌርና ናብ ንደልዮ ዝልእኽ ዝብል ሕቶ ነይራቶ። ዝኾነ ኮመንት ክምልስ። ሕጂ ከምታ ዝረኣኹማ ልዋም ክትምለስ ትኽእል ትኾንኪ ናብቲ ናይ ትዊተር ሊስት ስክሪን። ኣብታ ሰማያዊ ዘላ ክሊክ ትገብሩ፣ ትዊት ትብል ዘላ ማለት እዩ። ኣብታ ትዊት ትብል ዘላ ክሊክ ምስ ገበርኩም ክትርእይዎ ኢኹም፣ ማለት ናብ ትዊተር ክወስደኩም እዩ። እቲ ሃሽታግ ኦልሬዲ ኣብኡ ኣሎ። እቲ ታግ እውን ተገይሩ እዩ፣ ግን ክንዕብዮ ኢና ትብሉ ትኾንኩም ኤዲት ምግባር ይከኣል እዩ ማለት እዩ። ካልእ ክንውስኽ ኢና ወይ ንኡ ተኸቲልና እቶም ሃሽታጋት እቶም Yeah, keep going. እቶም ሃሽታጋትን እቶም ካሊእ ነገራትን ክንቅይሮም ኢና ትብሉ ትኾንኩም ክትቅይርዎም ትኽእሉ ኢኹም። ግን ኣብኣ ኬድኩም ትዊት ትገብሩ ማለት እዩ። ካሊእ ምንም ትውስኽዎ ነገር ተዘይደሊኹም ክህሉ ኣይኽእልን። ኦልሬዲ ናብ ዝምልከቶ ኣካል ታግ ጌርናልኩም ኢና። ኣብቲ ትዊተር ታግ ገይሮምልኩም እዮም፣ ተገይሩ እዩ ማለት እዩ በቲ ቲም ስታንድ ዊዝ ትግራይ። እወ፣ ከም ራህዋ ዝበለቶ ግዴታ ካብዚ ዌብሳይት ጥራሕ ኣይኮናን ትዊት ክንገብር ዘለና። ሕዚ ኣነ ካብዚኣ ዋላ ሰለስተ ወይ ኣርባዕተ መዓልቲ ትዊት ተገይረ፣ ኢቨን 10 ኩሉ ትዊት ግበርዎ፣ ግን ብጣዕሚ ተንኮለኛ ንኹን ኣብዚ ትዊት ኣገባብራና። ሕዚ ንግሆ እንድሕር ሓንቲ ትዊት ገይረ ፅንሕ በሉ፣ ምክንያቱ ዝኾነ ሰብ ኣብ ኮሜንት እንታይ ኢሉ ሊሚት ኣለዎ እዩ ኣብ ትዊት ክንደይ ትዊት ከም ትገብር። እና ኣብ ኤቭሪ ሰከንድ ክትገብሮ የብልካን፣ ብጣዕሚ ክትቅልጥፍ የብልካን። ማለት ከምቱ ኖርማል ናይ ሰብ ባህሪ ክንመስል ኣለና። ሕዚ ንኣብነት እንድሕር ትዊት ገይረ ሕዚ ፅንሕ ኢለ ከዓ ላይክ ይገብር፣ ሪፕላይ ይገብር፣ ላይክ ኢንጌጅመንት ዝበሃል ኣሎ፣ ምስታፍ ኣብ ትዊተር፣ ሪትዊት ምግባር። እንደውም ሪትዊት ከመይ ጌርኩም ከም ትገብሩ ከርእየኩም እየ ሕፅር ኣቢለ እዚ ላይቭ ቪድዮ ከይወዳእናዮ። እና ከምኡታት ኣክቲቭ ተኮይና ትዊት ምግባር ጥራሕ ዘይኮነ ሪትዊት ምግባር እውን እቲ ቁፅሪ ናይ ሃሽታግ ሞር እዩ። እወ፣ እና ኩሉ ኣብቲ ቪድዮ ኣሎ እዩ ነገሩ። ኩሉ ኣብቲ ዩቱብ ቻናል እዛ ኣብዚኣ ዘላ ዩቱብ ምልክት እንድሕር ክሊክ ጌርኩም ኩሉ ብሰፊሑ ብዲቴል ኤቭሪ ምልክት ኩላ ነገር ዘላ ዲስከስ ንገብር ኢና። እና ብዝሐሸ ድማ ናይ ኮምፒተር ስለ ዝነበረት ብናይ ፎን እውን ክንሰርሐልኩም ኢና። መብዛሕትኹም ናብ 90,000 ትኾኑ ተጠቀምቲ ኣብዚ ቪዚት ትገብሩ ብፎን ስለ ዝኾንኩም ሞር ብፎን ኢና ኣድሬስ ክንገብረኩም። ናይ ፎን ቪድዮታት ኩሉ ናባኹም ምባል ክንምኩር ኢና። እቶም ዝቐረዩ ናብ 10,000 ዝኾኑ ላይክ ኮምፒተር ገለ እዮም ዝጥቀሙ፣ ግን ናብ 90,000 ሰብ ናብዚ ቪዚት ዝገብር ናብ ዌብሳይት ብሞባይል ስለ ዝጥቀም ማለት እዩ። ስለዚ ዝኾነ ትዊት ሕዚ ካብዚአን ሓዲአን ትዊት ገይረ ከርእየኩም ሕፅር ዝበለት። ንኣብነት እዚኣ ትዊት ተገይረ ይረአ ኣሎ ዶ ኣብቲ ኣብ ኮመንት? ያ፣ ኣብ ዩቱብ ቪድዮ እውን ኣሎ። ቅልጥፍ ኢለ ከርእየኩም ደልየ። እዚኣ ሕዚ ናብ ናተይ ኣካውንት ሎጊን ገይረ ስለ ዝፀናሕኩ ናብኣ መፅያ ኣላ። ስለዚ ኣይረአዮምን ዘሎ። I think it is. No, it's just ራህዋ። It's okay. They can still see it እኮ። ጥራሕ ኣብቲ ላይቭ ኣብ ፌስቡክ ዲለይ ይኸውን ኣብዚ ብዙም ሼር ስለ ዝገበርናዮም እምበር፣ I think so። እዚኣ በቃ ናብ እዚኣ መፅያ ኣላ፣ ትዊት ክብላ እየ። በቃ ትዊት ተገይራ ኣላ። እና ሕዚ ትዊት ጌርኩም እውን በቃ ፎንካ ኮምፒውተርካ ምዕፃው ዘይኮነ እንታይ ክትገብሩ ትኽእሉ? ላይክ ምግባር፣ ሪትዊት ምግባር። ኣብዚኣ ሪትዊት ክብላ እየ። ኣንቢብኩም ናንበብኩም እንድሕር ወይ ፋሎው ትገብርዎም ሰባት ተልዮም ሪትዊት ትገብሩሎም። ምክንያቱ እዚ እዩ እቲ ሞር እንደውም ቀሊል እዩ። ግን በቃ እዚኣ እያ ምንም ትዊተር እዚኣ እያ፣ ግን ብጣዕሚ ኢፌክቲቭ እዩ። በተለይ እዞም መራሕቲ ዓድታት ኢንተርናሽናል ኮሚኒቲ ታርጌት ንምግባር ንሳቶም እዮም ዝሐሹ። ኣብ ትዊተር እዩ I mean ዝሐሽ። ከምዚ እናገበርኩም ፀኒሕኩም let's say ሓደ 30 ደቂቃ ኮይኑ ኣሎ ይበል፣ ናብዚኣ ተመሊሰ ከዓ ካሊእ ትዊት ክገብር እየ። ኣብዚ ኖርማሊ ቁፅሪ ንገብረሉ ኢና። ካብ ሓደ እዚኣ ሕዚ ካብ ሓደ ጀሚርና ቁፅሪ ኦርደር ስለ ንገብረሉ ቁፅሪ ሓደን ክልተን ሕዚ ትዊት ገይረ ተፀኒሐ ቁፅሪ ሰለስተ ተመሊሰ እዚኣ ትዊት ክገብረላ ይኽእል። ቁፅሪ ክነቕምጠሉ ኢና ኔክስት ታይም ምእንቲ ሞር ክሊር ንክኾነልኩም። One last thing. ያ ቪድዮ ኣሎ እዩ ነገሩ። ኦኬ፣ እና ሕቶ ተሊኩም ሕዚ ኣብ ኮሜንት ከይከድና ሕቶትና ያው መጨረሻ ሕፅር ኣቢልክ ያዕያዕ ከይበልክ ረሃዋ ንእሽተይ መልእኽቲ መጨረሻ ግደፍሎም። የቐንየልናን ተኸቲልኩም እዚ ኩሉ ዝተሰርሐ ንዓኻትኩም ማለት እዩ፣ ነቶም ምሁራት፣ ነቲ ቲም፣ ነቲ ኩሉ ፃዕሪ ዝገብር ዘሎ ብተሳትፎኹም እስከ ግለፅሉ። ንህዝቢ ትግራይ ካብ ኩሉ ዝለዓለ ንህዝቢ ትግራይ እስኪ ኣብ ትዊተር ንሳተፍ፣ ንቤተሰብና፣ ነቲ ዝግፋዕ ዘሎ ትግራዋይ ሕሰብዎ። ሰብ ደሙ ክኸፍል፣ ህይወቱ፣ ሓንቲ ህይወቱ ክኸፍል ኣብ ግንባር እዩ ዘሎ። ንሕና ናብ ትዊተር ዘይንኸደሉ ምክንያት የለን፣ ንዕኡ ድምፂ ክንኮኖ ማለት እዩ። ነቲ ዝግፋዕ ዘሎ፣ ትድፈር ዘላ ሓፍትና፣ ሕክምና ስኢና፣ ብቦምብ ተወቂዐን ኣዴታት፣ ህፃናት ዝሞቱ ዘለዉ፣ ነዚኦም ኩሎም ናብ ትዊተር ከድና ሓዘንና ንግለፀሎም። ሓዘንና እንገልፀሉ ትዊተር እዩ። ንዓለም ነስምዐሉ እንታይ ሃፕን ይኮነና ኣሎ። ኣብቲ ናይ ካልኦት ሚድያ ናይ ኣምሓሩ ገለ ከድና ኣብኡ እናተመላለስና ሪፕላይ እናገበርና ኮመንት እናገበርና ከም ንውዕል ንኪድ እሞ ኣብ ትዊተር ከምኡ ንግበር ንትግራይ ማለት እዩ። ኣይትሳተፉ ኣብ ፌስቡክ ኣይኮንኩን ዝብለኩም ዘለኹ፣ ብጌጋ ከይትርደእዎ። ክንሳተፍ ክንክእል ኣለና። ንዓኹም ረኺብናኩም ዘለና ንኩላትኩም ተኸታተልትና ድዩ ንኣሕዋትና ተጋሩ ኣብ ፌስቡክ እዩ። ነገር ግን ኣብቲ ዝጠቅም ቦታ ከዓ ንከይድ ኣለና። ከምኡ እዩ ክኸውን ዘሎ። እቲ ተሳትፎ ትዊተርና ክነሐይሎ ምእንታን እቲ ድምፅና ክነሐይሎ እቲ ፕሮቴስት ኣብ ትዊተር ማለት እዩ። ከምታ ዝነገርና ሓንቲ ሕቶ ኣላ፣ ሶሪ ከቋርፀኪ ራህዋ። ሓደ ሰብ ምስታ ራህዋ ትዛረባ ዝነበረት ትኸይድ እያ እሞ ሓደ ሰብ፣ ሓደ ሓውና እንታይ ኢሉ ወይ ሓፍትና ኮሜንት ዝፀሓፉስ ከመይ ኢሎም እዮም እዞም ትብልኦም ዘለኽን መራሕትስ ከመይ ኢሎም እቶም ዝምልከቶም ኣካላት ከመይ ኢሎም እዮም ክሰምዕዎ ኣብቲ ትዊተር ተተሳቲፍና ይብሎ። ታግ ዝበሃል ኣለዉ ትዊተር ኣካውንቶም ታግ ኢና ንገብሮም፣ እዛ ኣት ምልክት ዘላ ማለት እዩ። ሕዚ @AfricanUnion ኢልና እቶም ንሶም ኣካላት ከም ዝርእይዎ ታግ ንገብሮም። እቲ ሃሽታግ መልእኽትና ኣሎ። ኩሉ ስለ ሃሽታግ ዲፕ ገይረ ብደንቢ ጥልቕ ኢለ ዝተዛረብኩላ ቪድዮ ኣላ። ሃሽታግ ማለት ኣብዚ ሕፂር ኣቢለ ክገልፀልኩም ኩላተን መሴጅና ስታፕ ዋር ኦን ትግራይ ትብል ሕዚ ጠሚሩ ዝሕዝ እዩ ሃሽታግ። ስለዚ ንሳ ኣብታ ቪድዮ ረኣይዋ ኢኹም ሞር ዲቴይል፣ ኣብዚ ኣይነንውሐልኩምን። ስለዚ ካሊእ ሕቶ ተሊኩም ንገሩና ኢኹም። ላይክ ንሓደ ደቂቃ ኣብዚ ሄንግ ኣውት ክንገብር ኢና። ሕቶታትኩም ክንምልስ ኢና፣ ብካሊእ ርእሲ እውን ክንምለስ ኢና። እቲ ትገብርዎ ምትብባዕ፣ ትገብርዎ ተሳትፎ ኣብ ትዊተር ዘለና ኣድናቆት እናገለፅና፣ ግን ንትግራይ ዓድና ካብዚ ንላዕሊ ኣሐይልና ክንቃለስ ከም ዘለና ክንፈልጥ ክንክእል ኣለና ማለት እዩ። ሓንቲ ሕቶ ኣላ። ሓደ ሓውና ሕዚ እንታይ ሓቲቱ ኣሎ፣ እዛ ማይነስ ዋን ኢሉ ብቀይሕ ከርእየኩም ይኽእል እዩ። ንሱ ሓደ ሓደ ግዜ እንድሕር ደኣ 280 ካራክተራት ፊደላት እንድየን ዝፍቀዳ ኣብቲ ትዊት እታ ቦክስ ክትፅሕፍዋ ከለኹም። ስለዚ ሓደ ሓደ ግዜ ብጌጋ ዘሕለፍናዮ ወይ ዝሓለፈ እያ እታ ማይነስ ዋን ወይ ማይነስ ስሪ ማለት ብሰለስተ ፊደላት ወይ ካራክተር ልዒልኩም ፅሒፍኩም። ስለዚ ክትቅንስዎ ኣለኩም፣ እቲ ትፅሕፍዎ ነገር ሕፅር ክብል ነይርዎ ማለት እዩ። ያው ንእሽተይ ኤረር እያ እምበር ብዙሕ እንትና ይኾነ። ስለዚ ሓደ ሓደ እንድሕር ኤረራት ወይ ገለ እንድሕር ኣጋጢሙኩም ንገሩና ኢኹም፣ ክነስተኻኽሎ ኢና፣ ሕፅር ክነብሎ ኢና እምበር ካሊእ እንትና ይኾነ እዩ። ንሳ እያ እታ ማለታት ብቀይሕ ከርእየኩም ከሎ ማይነስ ዋን ኦር ማይነስ ክኾን ከሎ፣ ብብጫ ከርእየኩም ከሎ ሕዚ ታፍታ ክቢ ንኣብነት 10 ተርእይኩም 10 ዝኣኽላ ፊደላት ክትውስኹ ትኽእሉ ናብቲ ትዊትኩም ማለት እዩ። የቐንየልና ነታ ሕቶ። እወ፣ ናይ ኢሜይል ኣድረስ ንኣሜሪካ ዝኾነ ኣሎ፣ ንዩናይትድ ኔሽን ዝኾነ ኣሎ። ዩናይትድ ኔሽን ተኮይኑ ይሰርሕ እዩ ካብ ኣሜሪካ ወፃኢ ንዘለኹም። እቲ ስፔሲፊክ ኢሜይል ንኣሜሪካ ተኮይኑ ግን ማለት ክሰርሕ ኣለዎ። ብውሽጢ ክትሓቱኒ ትኽእሉ፣ ክምልሰልኩም እየ። ኣብዛ ኮመንት ፀሓፉልና እንድሕር ስለ ኢሜይል ካምፔን፣ ሕዚ ትዊተር ካምፔን ወዲእና ኣለና እሞ ክትፅሕፉልና ትኽእሉ ኢኹም፣ ብዲኤም ገበሩልና። ስለ ኢሜይል ካምፔን ኣሕፅር ኣቢላ ክርእየኩም ትደልዩ ትኮይንኩም ኣብቲ ኮመንት ፀሓፉ። ያ፣ ኣብ ዩቱብ ቪድዮ ሰሪሕና ኢና ክንምልሰልኩም። ሳብስክራይብ ከዓ ግበሩ ነቲ ዩቱብ ቻናል ማለት እዩ። ናይ ስታንዲ ዊዝ ትግራይ ዩቱብ ቻናል ሳብስክራይብ ግበሩ። ካብ ነጊረኩም ኣብ ዝሓለፈ ካብ ኣብ ኢሳት ኣብ ዝሓበሻ ገለ ነሕልፎ ኣብዚ ቁም ነገር እናሰራሕና ክነሕልፎ እትደልይዎ ተሓቱና ሕቶታት ኣብዚ ማለት ላይቭ ንብዙሕ ሰዓታት ፀኒሕና ክነርእየኩም ዘይክንክእል ንኽእል፣ ግን ኣብ ዩቱብ ቪድዮ ሪኮስት መግበሩ እትደልይዎ ዓይነት ሕቶ ንሕና ከዓ ቪድዮ ሰሪሕና ክንምልሰልኩም ኢና። ሪኮስት ምንም ዓይነት ተሃልዩ ብግሊ እውን ክንሕግዘኩም ክንፍትን ኢና። እቲ ቴክኒካል ነገራት ተሃልዩ ኩሉ ነገር ክነርእየኩም ድልዋት ኢና ማለት እዩ። Questions? ተዘይኮይኑ ሓንቲ ሙዚቃ። ካልእ ሓንቲ ሙዚቃ ክንጋብዝ ኢና። ሕቶትና ስቲል ኣታ ተባዕ ጓሳ ሰራዊት ትብል ናይ ወዲ ትካቦ ደርፊ እያ፣ ግን ብጣዕሚ ዲፕ ዝኾነት፣ ምንም ዝለዓል ሽም ገለ የለን፣ ግን ሃገር ንዝተወረሮ ሰራዊት ብጣዕሚ ፅቡቅ ግጥሚ ዘለዋ፣ ከመይ ይከላኸል ኣታ ተባዕ ጓሳ እናበለ ንሰራዊት ትግራይና እዚ ተባዕ ዝኾነ ሰራዊት፣ ብጣዕሚ ዲፕ ትሕዝቶ ዘለዋ ግጥሚ እያ። ኣብዛ ሕጂ ክትገልፆም ትኽእል እያ። እቶም ጀጋኑ ተጋሩ ከየንቲ ክመፁ እዮም ምስ ብዙሓት ግጥምታትን ብዙሓት ስነ ጥበባትን ከምቲ ዝሓለፈ ወየንትና ከም ዝመፁ ርግፀኛ እየ። ግን ነዛ ሕጂ ሓንቲ ደርፊ ዝረኸብኳ ኣታ ተባዕ ጓሳ ትብል። ቀፅልዋ። ተባዕ ጓሳ። ምድራፍ ኣይክእልን እኮ። ኦኬ፣ እታ ግጥሚ ስምዕዋ። ኣታ ተባዕ ጓሳ ብወዲ ትካቦ። ናይ መጨረሻ ሕቶታት ዝቐረየኩም እንተልዩ፣ ን30 ሰከንድ ዝኣክል ኣብዚ ምሳኹም ክንፀንሕ ኢና። ስለዚ ኣብቲ ኮመንት ፀሓፉልና ኢኹም። ደቂ ዓደይ ብጣዕሚ እየ ዘመስግነኩም መፂኹም ስለ ዝተኸታተልኩምና። ብካሊእ ላይቭ፣ ብዝሓሹ መዓልትታት እውን ክንራኸብ ተስፋ ንገብር። ስለዚ የቐንየልና። ብዙሕ ኣይንጨነቕ፣ ንተሓረን፣ ኣጆና ክብል ይደሊ። የቐንየልና ደቂ ዓደይ። ኦኬ፣ ኣይ ኖው። እና ኣብ መጨረሻ ድማ ከይትርስዑ ኢኹም ንኩሎም ኣዕርኽትኹም፣ በተለይ ወለድኹም እንድሕር እንግሊሽ ምፅሓፍ ዘይኽእሉ ሃልዮም፣ ንኩሉ ዓዳ ብዓዳ ኣባፅሕዋ ኢኹም፣ ነጋውሓያ። ድሕሪ እዚ ንድሕሪት ምምላስ የለን። ኩላትና ተረዲኡና ኣሎ እዩ። ምንም ግዜና ዌስት ኣይንግበር፣ ግዜና ኣብ ዘይኮኑ ነገራት ኣይነቃፅል። ምስቶም ሸይጣናዊ ተግባር ዘለዎም ሰባት ምስኣቶም ብስሩ ኣይንውዓል። ብዝተኽኣለና መጠን ዝኾነ ነገር ሓደጋ ከየብፅሑልና እናተጠንቀቕና ስማርት ክንኮን ኣለና። ብዙሕ እውን ኣይተፃዓሩ ኢኹም። ቴክኖሎጂ ኣሎ እዩ፣ ኩሉ ነገር ኣሎ እዩ፣ ተጠቐሙላ ኢኹም። ኩላ ነገር ሰርች ጌርኩም ዝፈሓርኩምዋ ፍሒርኩም፣ ኩሉ ነገር ኣይትደናገፁ። ድሕሪ እዚ ኣይትረበሹ። ልብኹም ኦረዲ ልብና ተሰይሩ እዩ። ካብዚ ንላዕሊ ክሰብርዎ ይኽእሉ ልብና። ኦረዲ ደሚና ኢና፣ ልብና ተጎዲእና ኢና። ሕዚ ግን እንታይ ክንገብር ኣለና? ጠንክር ኢልና ብሓደ ጎኒ ንጎኒ ተታሒዝና ንድሕሪት ኣይንምለስን። እሺ ራህዋ ኣይትረብሽዮ፣ ትደርፊ ትለንላ። በቃ እዚኣ ጋቢዝናኩም ኣለና፣ ስምዕዋ ኢኹም። ሼር ግበሩ ከይትርስዑ፣ የቐንየልና። ድምፅኺ ግን ትርብሽዮ ኣለኺ እኮ። ዘንግዓ እተን ዝባን ኩሎም ጓሶትና ዘንግዓ እተን ተሓቢአን ዘስሕና ዝበልዓ የዒንቲ ኣለወን ጠማቲ ኣሎ ተመጓቲ ተዋሳ ታተባዕ ጓሳ ዝብለው ኣለዎ ሰማዒ ታሕሪኸ መዓር ከም ዝወፅእ ስምዒ ዝፈርሑ ሽምዓ ብርሃን ምስ ኮነ ግን ብዙሓት የዒንቲ እየን ክነብዓ። እተን ዝዘንግዓ እተን ዝባን ኩሎም ጎሳት ዝዘንግዓ እተን ተሓቢአን ዝበልዓ የዒንቲ ብዙሓት ኣለወን ጠማቲ ኣለዎ ተጓማቲ። እታ ተባዕ ጓሳ ተርኣሶ እግረን ተርኣሳ ኩርኳሕን ለቓሕን የብሉን መለሳ። ሓደ ካብ ኮነ ግን ኩርኳሕ ይሕሸካ ኩርኳሕ ጥሪ ስድራ ሓደራ ተባዕ ጓሳ። እታ ተባዕ ጓሳ ሰራዊት ሓደ ግዜ። በቃ ወዲእና እወ። ወልፊ ዶ ሒዙኪ? ኣይኮነን ማለት ኣብ መጨረሻ ዝበላ ነገር ብጣዕሚ ግጥምሲ ኣብ መጨረሻ ወዲ ትካቦ ዝበላ ነገር ብጣዕሚ ዝሰሓበትኒ ከመይ ንሰራዊት ትግራይ ከም ትውክል ማለት እዩ። ሕልናኻ ዝብሎ ኣለዎ ሰማዒ ተሓየኸ መዓር ከም ዘውፅእ ስምዒ ስምዒ ኮይኑ ኣይድርበን ይስራሕ እዩ ሽምዓ ብርሃን ምስ ኮነ ግን ብዙሓት የዒንቲ እየን ክነብዓ እተን ኣብ ጽንኩር ጉስነት ዝዘንግዓ እተን ዝባን ኩሎም ጓሰትና ዘግድዓ እተን ተሓቢአን ስቡሕና ዝበልዓ የዒንቲ ኣብቲ ባይቶ ጽንዓት ኣለወን ጠማቲ ኣሎ ተሟጓቲ ኣታ ተባዕ ጓሳ ኣታ ተባዕ ጓሳ ሰራዊት ኢሉ ይውድኣ ማለት እዩ። ኣብዚ ግጥሚ እዚ ክግለጹ ዝኽእሉ ሕጂ ንትግራይ ብጣዕሚ ተጋሩ ኮይኖምሲ ኣብ ልዕሊ ተጋሩ ሕማቕ ግፍዕታት ዝፍጽሙ ኣለዉ። ከምኡ እውን ናይ ኤርትራ ሰራዊት ሕማቕ ግፍዕታት እንዳፈጸሙ እዮም፣ ማለት ናይ ኢሳያስ ሰራዊት። ላይክ እተን ኣብ ጽንኩር ጉስነት ዝዘንግዓ እተን ዝባን ኩሎም ጓሰትና ዘግድዓ ዝበላ እቶም ናይቶም ከሓድቲ ብልጽግና ተጋሩ ትውክል በላዕቲ እያ ማለት እዩ። So ብጣዕሚ ዲፕ ዝኾነ ስታይ ዘለዋ ደሓር ሼር ክገብራ ይኽእል እየ፣ ክሰምዕዋ ትኽእሉ ኢኹም። ኣታ ተባዕ ጓሳ ሰራዊት ትብል ማለት እዩ። ሕዚ እዛ ቪድዮ ክንውድኣ ኢና ደቂ ትግራይ ዓደይ። ያ የቐንየልና ደቂ ዓደይ፣ የቐንየልና ዕያል። ዩቱብ ቻናልና ዝኾነ ተሓቲ ነይሩ ስታን ውስ ትግራይ እያ ትብል። ስታን ውስ ትግራይ ኩሉ ናይ ዌብሳይት ኩሉ ሴም፣ ትግራይ ዓደይ እውን ስታን ውስ ትግራይ ኩሉ ሴም ዝኾነ ሽማት እዩ ዘለና። ኣብ ኢንስታግራም እውን @StandWithTigray እንድሕር ኢልኩም፣ ኣብ ትዊተር ድማ @IamTigray ዝብል ክትረኽቡና ትኽእሉ። ግን ካብ ዘይክትዝክርዎ ወይ ከደናግረኩም ስለ ዝኽእል ሊንክታት ራህዋ ኣብኡ ክትገድፈልኩም ስለ ዝኾነት በቃ እሞ ኣብዚኣ ናናፈቕናኩም ክንፈላለይና እስካብ ቀፃሊ ላይቭ እስካዕ ንወፅእ ብጣዕሚ ነመስግን። ጥንክር በሉ። ያው ሰላም መዓልቲ ምሸት ሰላም ንጉሆ ይግበረልና። ሰላም ለሉ ወፍሪ ትዊተር፣ ናብ ትዊተር ክተት ዲጂታል ወያነ ኣብ ትዊተር ኩሉ ዓቲሉ ክሓድር ኣለዎ። ኣንጻር ኣፍሪካን ዩኒየን ብታ ዘርአናኩም መሰረት ንዕረኽትኩም ሼር ቪድዮ። ቪድዮ እዚኣ ሼር እናበልኩም ኣብፅሕዋ። እቲ ሊንክ ኩሉ ከቕምጠልኩም እየ ኣብዛ ቪድዮ። ሼር ክትብልዎ ከለኹም ኤዲት ገይረ ከቕምጦ እየ፣ ካፕሽን ከስተካክሎ እየ። ደቂ ዓደይ የቐንየልና። ብካሊእ ነገር ብካሊእ ትሕዝቶ ክንመፅእ ኢና። ንስኻትኩም ከዓ ቃልስኩም ጠንኪርና ኩላትና ሕብረትና እዩ ሓይልና፣ ጠንኪርና ንቃለስ። ንህዝብና ከዓ ንዓድናን ሰላም የምፀአልና፣ ህዝብና ከዓ ካብቲ ዘለዎ ፀበባ የውፀአልና እንዳበልና ኣብዚ ክንሰናበተኩም ኢና። ሕጂ እውን የቐንየልና ምሳና ፃኒሒት ንዝገበርኩም።